ሰላም ዝኸበርኩም ሰማዕትና፣ ዕለታዊ ዜና ስፖርት እንሆ። ግጥም ቻምፒየንስ ሊግ ኤውሮጳ ዝሓለፈ ሰሉስን ረቡዕን ብድራማዊ መልክዑ ናይ ርብዒ ፍጻመ ግጥማቱ ድሕሪ ምዝዛሙ፣ ትማሊ ሓሙስ ምሸት ከኣ ናይ ዩሮፒያን ሊግ ጸወታ ኣንጠልጣሊ ናይ ርብዒ ፍጻመ ጸወትኡ ሰላሲሉ። ኣብ ቀዳማይ እግሪ ግጥማታ ኣብ ሜዳኣ 4 ብ1 ተዓዊታ ናብ ዝቕጽል ግጥም ምሕላፋ ዳርጋ ርጉጽ ጌራ ናብ ከተማ ሞስኮ ሩስያ ዝተጓዕዘት ኣርሰናል ትማሊ ምሸት ካብ ትጽቢታ ወጻኢ ከይቀሰነት እያ ኣምስያ። ኣርሰናል ኣብዚ ናይ ትማሊ ምሸት ጸወታ ክሳብ መበል 75 ደቂቕ ንልቢ ደገፍታ ዘንጠልጠለ ኩነታት እያ ፈጢራ። ምዱብ ናይ ቀዳማይ እብረ ጸወታ ክዛዘም 5 ደቓይቕ ምስ ተረፎ ቻሎቭ ንሲኤስኬ ሞስኮ መሪሕነት ከትሕዛ ብምኽኣሉ ንዕረፍቲ ሲኤስኬ ሞስኮ እያ 1-0 መሪሓ ወጺኣ። ናይ ድሕሪ ዕረፍቲ ጸወታ 5 ደቓይቕ ምስ ተላዕለ እውን እንተኾነ ሲኤስኬ ሞስኮ ካብ ናባብኪን ካልኣይቲ ሸቶ ብምርካባ ወጥሪ ጋነርስ ሰማይ ተሰቕለ። ኣብ ዝተረፈ ኣስታት 40 ደቓይቕ ሲኤስኬ ሞስኮ ሓንቲ ሸቶ እንተ ደኣ መዝጊባ፣ በታ ኣብ ሜዳ ኣርሰናል ኤምሬትስ ዘመዝገብዋ ሸቶ ተሓጊዞም ናብ ዝቕጽል ጸወታ ስለ ዝሓልፉ እቲ ጸወታ መቐረቱ ወሰኸ። ኣሌክሳንደር ጎሎቪን ካብ ቅላዕ መቕጻዕቲ ዝቐልዓ እሞ ሓላው ልዳት ኣርሰናል ፒተር ቼክ ዘድሓና ፈተነ ከኣ ልቢ ደገፍቲ ኣርሰናል ዝሰቐለት እያ ነይራ። ይኹን እምበር እንግሊዛዊ ኣጥቃዓይ ጋነርስ ዳኒ ዌልባክ ኣብ መበል 75 ደቂቕ ሸቶ ብምቑጻሩ ንደገፍቲ ሲኤስኬ ሞስኮ ሪኦም ክስእኑ፣ ንደገፍቲ ጋነርስ ከኣ ክቐስኑ ኣኽኢሉ። ኣብ ውዱእ ሰዓት ማለት ኣብ መበል 92 ደቂቕ ራምሲ ንጋነርስ ማዕረ ትገብር ሸቶ ድሕሪ ምምዝጋቡ ከኣ ነዛ ሩስያዊት ክለብ ዘይሕኮር እምባ ክኾና ክኢሉ። በዚ ውጽኢት ድማ እዛ ኣብ ግጥም ዩሮፒያን ሊግ ዝበዝሐ ሸቶ ዘመዝገበት ክለብ ኮይና ዘላ ኣርሰናል ብድምር ናይ ክልተ እግሪ ውጽኢት ማለት 6 ብ2 ተዓዊታ ናብ ዝቕጽል ግጥም ፍርቂ ፍጻመ ክትሓልፍ በቒዓ ኣላ። ዝሓለፈ ሰንበት ኣርሰናል ንሳውዝሃምፕተን 3 ብ2 ዝሰዓረትሉ ነዚ ግጥም ኣብ ግምት ብምእታው ንዓበይቲ ተጻወትቱ መስዑድ ኦዚል፣ ኣሮን ራምሲን ጃክ ዊልሻየርን ዘዕረፈ ቨንገር ምስዛ ጋንታ ኮይኑ ናይ ፈለማ ናይ ዩሮፒያን ሊግ ጽዋእ ክዓትር ኣብ ምቁማት ይርከብ ኣሎ። ኣርሰናል ድሕሪ 9 ዓመት ንፈለማ ግዜ እያ ኣብ ናይ ኤውሮጳ ጸወታታት ናብ ፍርቂ ፍጻመ ትሓልፍ ዘላ። ድሕሪ እቲ ግጥም ኣሰልጣኒ ኣርሰናል ኣርሰን ቨንገር ኣብቲ ጸወታ ከም ዝተበልጹ እዩ ተኣሚኑ። ኣርሰናል ክሳብ መበል 70 ደቂቕ ናይቲ ጸወታ ዝኾነ ፈተነ ከተካይድ ኣይከኣለትን ነይራ። ናብ ካልእ ግጥም ርብዒ ፍጻመ ዩሮፒያን ሊግ ምስ ንሰግር ብሰሉስ ምሸት ኢጣልያዊት ሮማ ካብ ትጽቢት ወጻኢ ንስጳኛዊት ባርሰሎና ካብ ግጥም ቻምፒዮንስ ሊግ ኣብ ዝገለፈትሉ፣ ካልእ ኢጣልያዊት ክለብ ላዚዮ ከኣ ትማሊ ምሸት ናብ ኦስትርያ ከይዳ ዘይተጸበየቶ ስዕረት ኣጓኒፍዋ። ኣብ ናይ ቀዳማይ እግሪ ጸወታ እዘን ጋንታት ላዚዮ እያ ኣብ ሜዳኣ 4 ብ1 ተዓዊታ ነይራ። ትማሊ ምሸት ግን ኦስትርያዊት ክለብ ሬድ ቡል ሳልዝበርግ ኣብ ውሽጢ 4 ደቓይቕ ሰለስተ ሸቶታት ከተመዝግብ ብምኽኣላ ናይ ሰሙን ካልእ ኣገራሚ ፍጻመ ኩዕሶ እግሪ ኤውሮጳ ኮይኑ ኣሎ። ናይ ቀዳማይ እብረ ጸወታ ናይዘን ጋንታት ብዘይ ሸቶ 0-0 እዩ ተዛዚሙ ነይሩ። ድሕሪ ዕረፍቲ ኣብ መበል 55 ደቂቕ ኢሞቢለ ንላዚዮ ሸቶ ስለ ዘመዝገበላ ዓወት ላዚዮ ዳርጋ ርጉጽ ኮነ። ተስፋ ዘይቆረጹ ተጻወትቲ ሳልዝበርግ ግን ኣብ መበል 52፣ 72፣ 74፣ 76 ኣርባዕተ ሸቶታት ብምምዝጋብ ነቲ ጸወታ ናብ ረብሕኦም ቀየርዎ። በዚ ኸኣ ብድምር ናይ ክልተ እግሪ ውጽኢት 6 ብ5 ናብ ፍርቂ ፍጻመ ሓሊፎም። ነዚ ናይ ሎሚ ዓመት ግጥም ዩሮፒያን ሊግ ክዕወትሉ ይኽእላ እየን ካብ ዝበሃላ ጋንታት ሓንቲ ዝኾነት ስጳኛዊት ኣትለቲኮ ማድሪድ ትማሊ ምሸት ናብ ፖርቹጋል ከይዳ እያ ኣንጻር ስፖርቲን ሊዝበን ተጻዊታ። ኣብዚ ግጥም ዋላ እኳ ስፖርቲን ሞንቴሮ ኣብ መበል 28 ደቂቕ ብዘመዝገበላ ሸቶ 1-0 ትተዓወት፣ ኣትለቲኮ ግን ኣቐዲማ ኣብ ሜዳ ብዘመዝገበተን ክልተ ሸቶታት ተሓጊዛ ኣሰር ኣርሰናልን ሳልዝበርግን ክትስዕብ በቒዓ ኣላ። ኣብ ቀዳማይ እግሪ ኣብ ሜዳ 1-0 ተዓዊታ ዝነበረት ሊፕዚግ ትማሊ ምሸት ናብ ፈረንሳ ከይዳ ኣንጻር ማርሴይ ብዝገበረቶ ጸወታ ከቢድ ስዕረት እዩ ገጢምዋ። ኣብዚ ናይ ትማሊ ምሸት ጸወታ ተጻወትቲ ማርሴይ ተኻእሎን ሓሙሽተ ሸቶታት ብምምዝጋብ ነቲ ጸወታ ናብ ረብሖም ቀይሮሞ። በዚ መሰረት ኣርሰናል፣ ሳልዝበርግ፣ ኣትለቲኮን ማርሴይን ናብ ዝቕጽል ግጥም ፍርቂ ፍጻመ ዝሓለፋ ጋንታት ኮይነን ኣለዋ። ቅድሚ 5 ዓመት 38 ዝተፈላለየ ዋንጫ ዓቲሩ ካብ መዝነት ምስልጣን ማንቸስተር ዩናይትድ ብወለንትኡ ዝተኣልየ ስኮትላንዳዊ ሰር ኣሌክስ ፈርጉሰን ዝሓለፈ ዓመት ብዘኻዕበቶ እቶት ዋላ እኳ ኣብ ንጡፍ ናይ ምስልጣን ስራሕ ኣይሃሉ ሓደ ልዑል እቶት ካብ ዘለዎም ኣሰልጠንቲ ተባሂሉ። እዚ ን27 ዓመታት ንዩናይትድ ዘሰልጠነ ሰር ኣሌክስ ፈርጉሰን ምስ ስድራ ቤቱ ዝውንኖ ንስፖርት ዘወዓውዕ ትካሉ ዝሓለፈ ዓመት 2.3 ሚልዮን ፓውንድ ኣታዊ ክገብር ብምኽኣል እዩ ነዚ ክብሪ ዝረክብ ዘሎ። ካፒታል ናይዚ ትካል ከኣ ብኡ መንጽር ካብ 7 ሚልዮን ፓውንድ ናብ 9 ሚልዮን ፓውንድ ክዓርግ ክኢሉ ኣሎ። ዳይሬክተር ናይዚ ኣብ 1983 ፈርጉሰን ናይ ኣበርደን ኣሰልጣኒ ከሎ ዝተመስረተ ትካል ፈርጉሰንን በዓልቲ ቤቱን ክኾኑ እንከለዉ፣ ሰለስተ ደቁ ማለት ኣሽን፣ ማርክን ዳረንን ከኣ ሰብ ብርኪ እቲ ትካል እዮም። ኣምባሳደር ዩናይትድ ኮይኑ ዝሰርሕ ዘሎ ሰር ኣሌክስ ፈርጉሰን ዓመታዊ በዚ መዝነቱ ካብታ ጋንታ 2 ሚልዮን ፓውንድ ይኽፈል። ኣብ ዓመት ድማ 20 መዓልታት ጥራይ እዩ ዝሰርሕ። ብዘይካዚ ፈርጉሰን ኣብ ነፍሲ ወከፍ ዝህቦ ሰሚናራት እውን ተወሳኺ 100,000 ፓውንድ ክፍሊት ኣለዎ። እዚ ከምዚ ኢሉ እንከሎ፣ ሎሚ ዓርቢ ወከልቲ ክለባት ፕሪምየር ሊግ ኣብ ከተማ ለንደን ተራኺቦም ብዛዕባ ናይ ቪድዮ ሓገዝ ዳንነት ዝቕጽለሉ መንገዲ ክዘራረቡ ምዃኖም ተፈሊጡ ኣሎ። እቶም ወከልቲ ብዝህብዎ ድምጺ ከኣ ንዓመታ እዚ ቴክኖሎጂ ኣብ ግጥማት ፕሪምየር ሊግ ክቕጽል ድዩ ኣይክቕጽልን ክውሰን እዩ። ዝኸበርኩም ሰማዕትና፣ ዕለታዊ ዜና ስፖርት ኣብዚ ይፍጸም።